ሰላም ቅዱሳን፣ ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን። ኣብ ናይ ክፍለ ዓለም ኮይንኩም እዚ ናይ ሕጂ መሰጅ ትከታተልዎ ዘለኹም ቅዱሳን፣ በዚ ኣጋጣሚ እዚ በዘጋጢሙ ዘሎ ኢንፋክት ኩሉ ከምቲ ዝበልናዮ ናብ ሰናይ እግዚኣብሔር እናቐይሮ እዩ። ምክንያት ብምግባር መዓልታዊ እንሰዶ መሰጅ ኣሎ። ትምህርትታት ሓፂር ኮይኑ ገሊኹም ኣብ መንገዲ ገሊኹም ኣብ ገዛኹም ገሊኹም ኣደኖ ክሰምዕዎ ትኽእሉ፣ ጥራይ ደይኮነ ብቪድዮ ከዓ እንዳረእኹም ክትከታተልዎ ትኽእሉ። መዓልታዊ እግዚኣብሔር ዝተመስገነ ይኹን። መዓልታዊ እንተዘይሕሊፍና ኢኸ ኣብቲ ንሕልፈሉ ግዜ እግዚኣብሔር ዝተመስገነ ይኹን። መሰጅ ይመፅ ስለ ዘሎ ዛጊት ናይ ቤተክርስትያንና ኣባላት ጀሚሮም ኣለው እሞ እግዚኣብሔር ዝተመስገነ ይኹን። ተምሃሮም መፅሓፍ ቅዱስ ኬብሮን ቀዳማይ ዙር፣ ካልኣይ ዙር፣ ሳልሳይ ዙር ዝተምሃርኩም ሓደ ራብዓይ ዙር ከዓ ትምሃሩ ዘለኹም ደረጃ ሰርተፍኬት ኮነ ደረጃ ዲፕሎማ ደረጃ ብምሉእኩም ሓላፍነትና እውን ስለ ዝኾነ እዚ መልእኽቲ እዚ ክንሰደልኩም ኢና ማለት እዩ። ስለዚ ኣብ ዋትስኣፕ ብምሉእኩም ግሩፕ ክትኣቱ መታን ተዳልዩ ስለ ዘሎ እዛ ቪድዮ እዚ ኣብ ታሕቲ ደሎ እታ ሊንክ ፅበጥ ተቢልኩም ኣቐጥታ ናብ ዋትስኣፕ ክትኣቱ ኢኹም። ሽዑ ናብ ዋትስኣፕኩም መዓልታዊ ክመፅ እዩ ማለት እዩ። ስለዚ ኢሜይልኩም ክፈትዎ እታ ፅቀጥ ዘላ ተታሕቲ ዘላ ፀቐጥዋ እታ ሊንክ ቀጥታ ኣብ ዋትስኣፕ ኣብቲ ናትና ዳልናየ ደለና ናይ ዋትስኣፕ ሊስት ክመፅ እዩ መዓልታዊ ክላኣኸልኩም እዩ። እግዚኣብሄር ዝተባረኸ ይኹን። ተጠቀሙሉ ዝዕድል እዚ ኣምላኽ ዘዳለዎ እዩ። መወዳእታ ዘመን ጥሜት መፅእ ኣልሉ እግዚኣብሔር ጥሜት ቃልየ እምበር ጥሜት እንጀራ ኣይበልኩን። ሕጂ ከመይ ሰብ 7 ዓመት ከም ዝኣክበ ንእክበሉ ግዜ እዩ። ጥሜት መፅእ ኣሎ፣ ንእክበሉ ግዜ እዩ፣ ንበስለሉ ግዜ እዩ። ብቃል ኣምላኽ እሞ ሓዝዎ ኣብኡ ኣብ ትልቅዕ ትልቀቕ ምህሮታት ኮነ ዲቨሽናል እንእውጆ ናይ እምነት ኣዋጅ ኣሎ። መድሃኒ ስለ ዝኾነ ኣውጅዎ ዝኣዋጅ ከዓ ተባርኹ ኣላፍ እዩ።